سلامتنا تقبل زغبركم تخاتلتنا خميت وعلم نلمي شوعتي ميازي قطر السرالة وزينا ومسنادو حيزنا لكم قريبنا لنا نمكتالكم بخبز عدم أرسي مسمرمي كفالماك عند نتبتاتهم ኣብ ሃገራዊ ላቦራቶሪ ምርመራ ካብ ዝተገብረሎም 14 ሰባት እቶም ክልተ ኮሮና ቫይረስ ተረኺቦም ኣሃዱታት ሚኒስትር ምክልኻል ልዕሊ 9 ሚልዮን ናቕፋ ኣበርኪተን ኣብ ምዞባ ራዕታ ኩነታት ጥሪት ኣብ ጽቡቕ ከም ዘሎ ተሓቢሮም ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 1.3 ሚልዮን ክቢሎም ኣብ ማሊ ብዝተኻየደ መጥቃዕቲ ብውሕዱ 25 ኣባላት ሰራዊት ተቐቲሎም ኣብ ኢራቅ ንቤት ጽሕፈት ኩባንያታት ነዳዲ ሃገራት ምዕራብ ዒላማ ዝገብረ መጥቃዕቲ ተፈጺሙ زرزر زينام حبريتا كام منستر طعنام تمالي 6 ميازيا 2020 بحمام كورونا فيروس تطرطرو 14 سبات اب هاغراوي لابراتوري طعنا مرمرا تغيرلام كابزيوم دما برراتات اير قدم مقراصو زاتوت غول 61 عامتن اب وشتا هاغر زنبره ود 35 عامتن بتقلالا كلته اتحمام ترخيبوم اللهم نزيام وثيقا بزوان زي اب ايرترا قطر بكوفيد 19 استتحسو بدمر 31 بصيحلام كلهم دما اب هوسبيتال تعاقبهم زدلكنكن يغبرلهم كم زلو منستر طعنا حبيروم مع كان مخاطر حمام كورونا فيروس نمسسن اهادوتات منستر مكلخال لعل 9 مليون ناقفه ابركيتن نزتو هذا زيناو طبطاب غير مسقل غرز غير كقربين معكن مخاطر حمام كورونا فيروس نمسسان أهادوتات منستر مكلخال لعلي 9 مليون 325 شحن نغفة أبركتان بمسارات بصحنا حبريتها ازي مبراق 1 مليون 600 شحن ازي معراب 1 مليون 350 شحن ازي مأكل 1 مليون 350 شح محبر متحجاز أبلات حيل بحري 1 مليون 500 شحن حيل أير 100 شح ازي هزباو السراويت 815 شح أهادو مكنايزد 500 شح مكتثال دوبات 100 شح مأكل ستنا حالتات مكلخال 1 مليون ستاف منستر مكلخال دما 1 مليون 310 شحن وفيهم بتماساسالي أبجدان كبابيان زنبرو إيرتراويان زجمرو وفياتات بمغصال توسخي 100 شح دولارن 9 شحن 509 ريالن أبركتام بمسارات بصحنا حبريتا محبركم إيرترا أبجدة أبرزتي يقدموا بقصب الزواصو 10 شح ريال توسخي 100 شح دولار أمريكا سرعتنيتات تقلال قنصلا بجدة 10,950 ريال أهقراوي بيت مرت جدة 10 ريال محبركم جازان 10,540 ريال زتفل اللي والقصبات دما 65,100 ريال وفيهم إذا كم زيلون كله نبرتي حوس كتما فورتو زون حدن كلتن 50 نقفة محبر أفريتي أحملتن فرثاتن الزوبا فورتو سوا 50 نقفة أبن الزوبا دقاز نطفو أولات محبر أفريت حملتن فرثاتن دما بسم محبرهم 50 نقفة كم زو فيو وكيل إرينا حبيرو كالوت نوسان زوباتات غاشبار كون نتي حدقنيا لبدان مكلخال وفياتاتي قبرا كم زلوا كابيس حفت من محدار زوبا غاشبار كاسترخب حبريتا أنسيرو بقالو قندما تقماتيت كتما بارونتو ويزارو محشو في السهاية أبتا كتما زركب واننتا زغوني بعل 4 كفلتات هنسا اتحمام كساب زطفئ منستر طعنا تقملو ب6 ميازيا أركبا أبزبا مأكل تحسى زوج ممرحتات يقتل سلزلو كل زيغا مسخبرت تصطا كتحبابر يحتت بشدش ميازيا أبكت مسمرا بزقبرنا يوني تعزب تعدد وتم ببوان زوج زلو ممرحتات بسافي حتى كبيرو مكان تلو دحنا تهزبن هاجرن من رقاز زعلو مسلزخونو بملئات كتكبرو خمس قباء تغنزيبنا حمام كورونا فيروس علتاوي هي وتأشح حسابات النغازفة نعلمنا نود سبن أشعال خوينو أبزغط صلالو زلو اوان حاليف كازر زي من رححاق متخابن من قصاص بشكلتاتن تقال شللتنتن تحستن كتصور أجبان سلازي دما نفس وكف زيغا ندحنت سدرابيتو هزبون هاغورن كبل أدلاي تنقا كزوتر نمحتان
ኣብ ትግባረ ዝወፁ መምርሒታት ካብ ዝረአ ሸለልትነት ከይወፃና ኣብ ከተማ ከረን ትማሊ ዝወዓለ ኩነታት ካብ ዝናይ ኣስመራ ብዙሕ ዝፍለ ኣይኮነን። ወኪል ሄሪና ተስፋ ሚካኤል ገብሬስ ንዘዳለወ ፀብፃብ ሚካኤል ሓድጎ ከቕርቦ እዩ። ብሽዱሽተ ሚያዝያ ኣብ ሰዓታት ቅድሚ ቀትሪ ኣብ ማእከል ከተማ ከረን ከባቢ ዕዳጋ ኣሕምልትን ፍረታትን ዝነበረ ብዝሒ ህዝቢ ነቲ ምፍንታት ዝብል ካብ ቀንዲ መምርሒታት ምክልኻል ለበዳ ኮቪድ-19 ዝጠሓሰ ምንባሩ ወኪላት ኤሪና ሓቢሮም። ኣብ ከተማ ከረን ሶኒ መዓልቲ ዕዳጋ ብምዃኑ ከምቲ ልሙድ ብዝሒ እኳ እንተዘይኮነ ካብ ዝተፈላለየ ከባቢታት ዝመፁ ሸቃጦን ዓደግትን ናብቲ ዕዳጋ ብምሓዝ ውራይ ዕዳጎም ክገብሩ እዮም ቪዒሎም። እዚ ድማ ነቲ ዝወፅእ መምርሒታት ዝጥሕስ ጥራይ ዘይኮነ ነቲ ንምክልኻሉ ሓያል ፃዕሪ ዝካየድ ዘሎ ለበዳ ዘጋድዱን ስለ ዝኾነ እቲ ሓላፍነት ናይ ኩሉ ይኹን እምበር ውዕጅ ከይመፀ መንገዲ ውዕጅ ፅረግ ከም ዝበሃል ትግባሩ ንምርጋፅ ሓላፍነት ዝተዋህቦም ኣካላት ምክትታሎም ክሕይሉን ተሪር ስጉምቲ ክወስዱን ግቡእ እዩ። ኣብ ባንክ ዝነበረ ኩነታት ግና ንዝወፀ መምርሒታትን ቅጥዕታትን ማሕበራዊ ምፍንታት ዝሓለዎ መንባሩ ሞቶር ብሽክለታን 2-3 ዝእግርን ብሽክለታታት ድማ በብዝሒ ከም ዘይረኣያ ወኪላት ኤሪና ሓቢሮም። እዚ ከምዚ ኢሉ እንከሎ ኣሃዱ ሕግን ስርዓትን ምምሕዳር ከተማ ከረን ዘይምኹን ይወስኽ ዋጋታት ሃለኽቲ ዝገበሩን ንብረት ዝሓቡን ንምቁፅፃር ብጥብቂ ይሰርሕ ከም ዘሎ ጨንፈር መጓዓዝያ ምድሪ ድማ ምስ ፖሊስ ትራፊክን ተቆጻጸርትን ተዋሂዱ ንኣገልግሎት ህዝባዊ መጓዓዝያ ብዝምልከት ዝወፀ መምርሒ ብምልኣት ንምትግባር ይሰርሕ ከም ዘሎ ክፍለጥ ተኻኢሉ። ኤሪና ዝተወከሰቶም ነበርቲ ከተማ ከረን ንድሕነት ህዝብን ሃገርን ተባሂሎም በብግዜኡ ዝወፁ ዘለዉ መምርሒታት ብግቡእ ዘይምትግባር ከቢድ ዋጋ ክኽፍል ስለ ዝኽእል ህዝቢ ብዕቱብነት ክስዕቦ ተማሕፂኖም። ኣብ ዞባ ደቡባዊ ቀይሕ ባሕሪ ዞባ ኣራዕታ ምስ ዘሎ ህጡር ክራማት መጋሃጫ ልዕሊ ዝኾነ እዋን ብምልምዑ እንስሳ ዘቤትን ዘገዳምን እኹል ዝብላዕን ስተን ስለ ዝረኸባ ኣብ ፅቡቅ ኩነታት ጥዕና ከም ዘለዋ ተሓቢሮም። ሎሚ ዓመት ኣብ መላእቲ ዞባ ብዝሃርመ ፅቡቅ ዝርጋሕ ዝነበሮ ዝናብ ኣግራብ ጠጢዖም እኹል ሳዕሪ እውን ብምብቃሉ ምስ ምምላእ ራህያታት ተደሚሩ ጥሪቶም ብቐረባ ዝብላዕን ስተን ከም ዝረኸባ ዝገልጹ ጓሶት ኣብ ምሓዝ ቀረብ ፀባን ስጋን ውፅኢት ፀባን ነበርቲ ዞባ ብሓፈሻ ሓብስ ከተማ ጢዖ ድማ ብፍላይ ኣብ ምምላእ ልዑል ኣስተዋፅኦ ይገብረ ከም ዘለዋ ገሊፆም። ናብ ጎላጉል ዞባ ኣራዕታ ወሪደን ዘለዋ ዝበዝሓ እንስሳ ዘቤት ኣግማል ጤሌበጊዕን ኣእዱግን ካብ እንስሳ ዘገዳም ድማ ሰገን ኢራብን ኣድጊ በረኻን ምዃንን ክፍለጥ ተኻኢሉሎም። ጥሪት ቅድሚ ሕጂ ንዝብላዕ እንስተን ኣርሒቐን ክኸዳ ይግደዳ ብምንባረን ኣደዳ ድኻም እናኾና ዝህብኦ ምህርቲ ከም ዝድለ ከም ዘይነበረ ዝሓበሩቶም ጓሶት ናይ ሎሚ ዓመት ከራማት ንዕኦምን ንጥሪቶምን ምቹእ ከም ዘሎ ሓቢሮም። ንሳቶም ኣብ መወዳእታ ኣብ ዞባ ክህነፃ ዝተባሃለ ኣዴጋታት ዝቀላጥፋሉ ኩነታት ክፍጠር ተላብዮም። ኣብ ፖሊስ ኤርትራ ሓላፊ ስታፍ ኢንስፔክሽንን ኣገልግሎት ሕግን ገዲም ተጋዳላይ ኮሎኔል ገብረስላሴ ደበሳይ ብዝሓደሮ ሕማም ኣብ ውሽጢ ሃገርን ወፃን ሕክምናዊ ክንክን ክግበረሉ ድሕሪ ምጽናሕ ሎሚ 7 ሚያዝያ መበል 67 ዓመት ዕድሚኡ ተሰዊኦም። ኣብ ወርሒ ለካቲት 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ኮሎኔል ገብረስላሴ ክሳብ ዕለተ መስዋዕቱ ብዝተፈላለየ ጽፍሕታት ሓላፍነትን ብልዑል ሙያዊ ብቕዓትን ህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ኮሎኔል ገብረስላሴ በዓል ሓዳርን አቦ ሰለስተ ውሉዳትን እዮም። ፖሊስ ኤርትራ በመስዋዕት አባሉ ኮሎኔል ገብረስላሴ ደበሳይ ዝተሰማዕ መሪር ሓዘን እናገለጸ ንስድራ ቤቱ ፈተውትን መቃልሱን ጽንዓት ይምነ። ዝስዕብ ሃገራዊ ዜና ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም ለበዳ ኮሮና ቫይረስ ኣብ 209 ሃገራትን ግዛታትን ኣስፋሕፊሕሎ ኣብ ዘሎ እዋን ብደረጃ ዓለም ቁጽሪ በቲ ቫይረስ ዝተለኽፉ ናብ ልዕሊ 1.3 ሚልዮን ከም ዝዓረገ ተሓቢሮም። ቁጽሪ በቲ ቫይረስ ተለኺፎም ዝሞቱ ድማ ናብ 75,000 ክቢልሎም። ዝበዝሐ ቁጽሪ ናይቶም በቲ ቫይረስ ዝሞቱ ኣብ ኤውሮጳ ምዃኑ ዝጠቕሱ ጸብጻባት ኣብ ፈረንሳ ትማሊ 6 ሚያዝያ ዝተመዝገበ 833 ቁጽሪ ሞታት እቲ ቫይረስ ኣብቲ ሃገር ካብ ዝኣቱ እቲ ዝበዝሐ ምዃኑ በዚ ድማ ጠቕላላ ቁጽሪ ሞታት ኣብቲ ሃገር ናብ 9,000 ከም ተጸገዐ ኣፍሊጦም። ብቁጽሪ ዝሞቱ ኣብ ቀዳማይ ደረጃ ተሰሪዓ ኣብ ዘላ ኢጣልያ ድማ ብ6 ሚያዝያ 636 ተወሰኽቲ ሰባት ከም ዝሞቱ እዚ ድማ ነቲ ጠቕላላ ቁጽሪ ናብ ልዕሊ 16,500 ኣደይብዎም። ኣብ እስጳኛ እውን ኣብቲ ማህሳል ዕለት 637 ሰባት በቲ ሕማም ከም ዝሞቱ ዘነጸሩ ጸብጻባት ጥዕና ጠቕላላ ቁጽሪ ግዳያት ናብ 13,500 ከም ዝደየበ ኣፍሊጦም። ኣብ ኣሜሪካ ድማ ቁጽሪ ዝተለኽፉ 368,000 ክበጽሕ እንከሎ ቁጽሪ
ዝሞቱ ናብ 11,000 ተጸጊዕሎም እዚ ከምዚ ኢሉ እንከሎ ፕረዚደንት ፊሊፒንስ ሮድሪጎ ዱተርተ ለብዒ ቫይረስ ኮሮና ንምክልኻልን ንምክታን ዝወፀ መምርሒታት ክሳብ 30 ሚያዝያ ክናዋሕ ኣዚዙሎም ፕረዚደንት ዱተርተ ኣብ ዝሓለፈ ቀረባ መዓልታት ቫይረስ ኮሮና ንምክልኻልን ንምክታን ዝወፀ መምርሒታት ዝጠሓሰ ክሳብ ናይ ሞት መቕጻዕቲ ከም ዝብየነሉ ምጥንቃቑ ኣይርስዓን عطقات شبراوያን ኣብ ሰሜናዊ ማሊ ኣብ ልዕሊ ተደኪኑ ዝርከብ ማዓስከር ሰራዊት ብዘካየድዎ መጥቃዕቲ ብውሕዱ 25 ኣባላት ሰራዊት መንግስቲ ከም ተቐትሉን ካልኦት ሓያሎ ከም ዝቆሰሉን ተገሊጹም እቲ ብ6 ሚያዝያ ወጋሕታ ዝተኻየደ መጥቃዕቲ ኣብ ከባቢ ከተማ ባምባ ከም ተፈጸመ መንግስቲ ማሊ ኣብ ዘውፅኦ መግለጺ ሓቢሩሎም ብዝተኻየደ ምልውዋጥ ተኽሲ ብ10 ዝቑጸሩ ካብቶም ሽበራውያን ከም ተቐትሉ ዝሓበሩ ኣዘዝቲ ሰራዊት ማሊ እቲ ማዓስከር ሙሉእ ብሙሉእ ኣብ ትሕቲ ቁፅጥሮም ከም ዝርከብ ኣረድዮም ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘይለ مثال قاعدة دعشن طبق متأثر كم زلهم زغلصو شبراوين ابت كبابي ببزحي كم زنقسقسو ግን ይግለጽ ኣብዚ ሓለፈ ቀዳመ ሰንበት ኣብ መንጎ ሰራዊት ኒጀርን ዕጡቃት ሽበራውያንን ብዝተኻየደ ግጭት ካብ ክልቲኦም ወገናት 67 ሰባት ከም ተቐትሉ ይግለጽ ኣሎ በቲ ኣብ ምዕራባዊ ኒጀር ዝተኻየደ ግጭት ካብ ዝተቐትሉ ግዳያት እቶም 63 ሽበራውያን ምዃኖም ኣዘዝቲ ሰራዊት ኒጀር ኣፍሊጦም ኣለዉ ካብ ወርሒ ታሕሳስ 2019 ንድሓር ልዕሊ 170 ኣባላቱ ብመጥቃዕቲ ዝኸሰረ ሰራዊት ኒጀር ኣብ ልዕሊ ዕጡቃት ሰፊሕ ስርሒታት የካየድ ከም ዘሎ ይፍለጥ እቲ መጥቃዕትታት ብሽበራውያን ቦኮ ሓራምን ዳዕሽን ከም ተኻየደ መንግስቲ ኒጀር ክወቅስ ጸኒሖም እዚ ከምዚ ኢሉ እንከሎ ትማል 5 ሚያዝያ ኣብ ሰሜናዊ ሸነኽ ካሜሩን ብዝተኻየደ ርእሰ ለታዊ መጥቃዕቲ ብውሕዱ 7 ሰላማውያን ሰባት ተቐቲሎም በቲ ምስ ናይጀርያ ኣብ ዘዳውብ ከባቢ ዝተፈጸመ መጥቃዕቲ ዛጊት ቁጽሮም ዘይተነጸረ ሓያሎ ከም ዝቆሰሉ ዝሓበሩ ናይ ቀረባ ተዓዘብቲ ሽበራዊ ጉጅለ ቦኮ ሓራም ኣካይድዎ ክኸውን ከም ዝኽእል ኣሚቶም ኣለዉ ቦኮ ሓራም ኣብ ሰሜናዊ ሸነኽ ናይጀርያ ከም ዝንቀሳቐስ እኳ ክግለጽ እንተጸንሐ ካብ ዝሓለፈ ቀረባ ዓመታት ግና መጥቃዕትታቱ ዳርጋና መላእ ዞባ ምዕራብ ኣፍሪቃ ከም ዘስፈሐ ይፍለጥ እቲ ዕጡቕ ጉጅለ ካብ 2009 زكايدو زلو تدغاغامي متقعتات هيوت لعل 30,000 سبات كم استفان امايت اشحات كم تمزابلون صبصبات يتاوسون بشودش ميازيا عبدوبا وشنخ عراق بزركب بيت صحفت كوبانيات نداد هاجرات معراب متقعت روكيت كم تخايد تقاليحهم بتمتقعتي ابي وسب يخن نبرز ورد كساره كنت زيله ابتكبابي نزص انحص تاوت رغنا اخرير ولهم اذا حدش متقعتي من محدار بريزيدنت دونالد ترامب انصارتهم بايران كم زدغفو زغلصو ميليشيات عراق وتهدراو سرحيتات نمحيال ناب عراق توسقت وتهدرات دحر ملاقو يزفصم زلهم بزي دما متقعتي نت وتهدراو تلوخن مقوام بتو ميليشيات زتخايد كخون كم زغل قمتات اللهم ميليشيات العراق اب كتما بغداد نزركب معسكر سراويت امريكا علامه زغبره تدغاغامي متقعتات روكيت ككايدو خم صنحي زحبر بتمتقعتات زسقت امريكا زاغيت قطروم زيتنصره توسقت وتهدراتن استراتيجيكاوي اطوارنا بعراقاويت اوراجا انبار ملاخا صبصبات يتقسم من محدار بريزيدنت دونالد ترامب نازاز حلوا ثوره ايران جنرال قاسم سليمانيا بعراق دحر مقنصالو صطاو كنتات عراق كم زخرره نقربا تعذبتي يحبرم بزيكازي دحر تفصامي حزب عراق نهلاو سراويت امريكا بهاجرو كايدو زصنحت تقاومتات كم زحيلو يفلط نيموداتا زينا قلولو افغانستان مهدا امونغو امريكان طالبانن زتبصح سممع اب حدكا وديقو كم زلو ازسناي تعطو جل حبيرهم ممحدار بريزيدنت ترامب منغست افغانستان عطق طالبان كلق نستبصح سممع يدناغيو كم زلويم اتم ازستي وقيسام بزيكازي امريكا بافغانستان متقعتا سبع البو نفرت تكايد كم زلا طالبان بتوسخي حبيرلهم يخون امبر امريكان تسممع نمتكبر تنطف كم زلا بمحبار بطالبان زوص مغلص نتيغاتولام اتي امونغو امريكان طالبان زتبصح سممع منغست افغانستان 5,000 ابالات ناي تعطو جله كلقق طالبان دما زكايدو متقعتات كقارصو زبل نطبታት يركبهم بزيكاز امريكا بافغانستان عسكرون زلو سراويتا كسح مخانا اب تسممع تطقيسو نيريم يخون امبر كابتم نطبታት زاغيت اب تكبر زوعله يلن زغبركم تعذبتنا نسع السرالو زينو مسنادو ابساساسي ملون سلمكتالكم እና መስገንኩ ለበዳ ቫይረስ ኮሮና ንምቅላስ ኩሉ ዜጋ በሐላፍነት ክዋሳ ብዝተኻለ መጠን ድማ ርሕቀቱ ክሕሉን ኣእዳው ብተደጋጋሚ ክሓጽብን ምዝኽኻር ኣገዳሲ ምዃኑን ሕብር ምርሁም ዓልቲ